ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ኣለኹም? ሰናይ ክትህልዉ ካብ ልቢ ትምኒትና እዩ። ንሎማዓንቲ ድማ ብዛዕባ እዋናዊ ዛዕባ ኢና ክንዕልል ምስ ጆርጅ። እዋናዊ ዛዕባ ከዓኒ ብዛዕባ ኮሮና ቫይረስ ኣብ ኩሉ ዓዲ በብቋንቁኡ እንታይ ድበሃል ይስራሕ ኣሎ፣ ቪድዮ ይስራሕ ኣሎ፣ ጽሑፋት እውን ይወርድ ኣሎ፣ ኩልና ከም ንሪኦን ከም ንዕዘቦን ዘለና ማለት እዩ። ያ። ጆርጅ ከዓኒ፣ ካብ ግዜኻ ቆጢብካ ነዛ ሎማዓንቲ ፍቓደኛ ስለ ዝኾንካ ካብ ልቢ እየ ነመስግነካ። ይርእየካ ኣለኹ እዚ ሰሙን እዚ ብጣዕሚ ቢዚ ኣለኻ፣ ብዛዕባ ኮሮና ቫይረስ እውን ብዙሕ ተንብብ ኣለኻ፣ ኩልና ያ። ማለት በብወገና ነንብብ ኣለና። እስከ ብዛዕባ ኮሮና ቫይረስ ገለ በለና፣ ኣስፋሕ ኣቢልካ። ኮሮና ቫይረስ እንታይ እዩ፣ ካብ መዓስ ነይሩ ገለ ዝብል ነገራት ኣስፋሕ ኣቢልካ ክትገልጸለይ። ያ፣ ብመጀመርያ የቐንየለይ፣ ቲቲ፣ ንስኻትኩም እውን ግዜኹም ሂብኩም ትሰምዕዎ ዘለኹም። ብርግጽ፣ ኮሮና ቫይረስ ንኹልና ዝትንክፍ ኣርእስቲ እዩ። ኣብዚ ግዜ እዚ ድማ፣ ሳክት ኢሎም ኣይኮኑን፣ እዚ ኩሉ ማዕከናት ናይ ዜና ዓበይትን ንኣሽቱን ኤቭሪዋን ብዛዕባኡ ዝዛረብ ዘሎ። ስለዚ ክሳብ ክንደይ ሲሪየስ ምዃኑ ክንርእዮ ከም ዘለና፣ ነዚ ቪድዮ ዝገበርናዮ እውን ካልኦት ክኢላታት ይገብርዎ ኣለዉ፣ ካልኦት፣ ብኻልእ ማዕከናት ይግበር ኣሎ ኢልና ናብኦም ገዲፍና ነርና። ክኢላታት ቀንዲ ስለ ዘለዎ እቲ ዓውዲ ኣብ ዓድና እውን ስለ ዘሎ፣ ኣብቲ ኣብ ስዊስ፣ ኣብ ስዊድን፣ ኣብ ዓዱ ሓበሬታ ይወሃብ ኣሎ። የግዳስ ንሕና እውን ሓላፍነትና ተሰኪምና ገለ ክንገብር ከም ዘለና ቲቲ እያ ነጊራትኒ። ኢንፋክት ኣነ እቲ ዓውዲ ዝኽእልዎን ናቱ ክኢላታትን ኣለዉ ኢለ ነይረ። ግን ከምኡ እናበልኩ ግን ብዙሕ ብዛዕባኡ ምግዳስ ኣይገደፍኩዎን ነይረ። ከም ግልናን ንዓና ንኹልና ኣብ ስድራና ኣባኻትኩም እውን ክሕግዝ ዝኽእል ዝበልኩዎ። ኮሮና ቫይረስ ሓድሽ ኣይኮነን። እቶም ኮሮና ቫይረስ ዝበሃሉ ዓሌት ናይ ቫይረስስ ካብ 60ታት ጀሚሮም ንነዊሕ ሲዝናል ፍሉ ወይ ከዓ ዓመት መፀ ሰዓል ወይ ካልእ ዓይነት ሕማማት ምስ ሰዓል ዝኣመሰሉ ዘስዕብ ሕማም እዩ ኮሮና ቫይረስ ዝበሃል። ሕጂ ብዙሓት ዓይነት፣ በብዓይነቶም እዮም ዘለዉ። ነፍሲ ወከፎም ድማ ዝተፈላለየ ዓይነት ሕማም ከምጽእ ይኽእል እዩ። እቶም መብዛሕትኦም ክታበት ኣለዎም፣ መድሃኒት ኣለዎም። እዚ ሓድሽ ኮሮና ቫይረስ 19 ዝበሃል ግን፣ እዚ ሕጂ ዘሎ ሕማም ማለት እዩ፣ ካብኣቶም እቲ ዝሓደሸ ነገር እዩ። ስለዚ ክሳብ ሕጂ መድሃኒት የብሉን። ስለዚ፣ ብመንጽር እቲ መድሃኒት ዘይምህላዉ፣ እቲ ምልባዕ ዓቕሙ እናሓየለ ስለ ዝመጽእ ዘሎ፣ ኣዚና ጥንቃቐ ከድልየና እዩ። ብፍላይ፣ ናይ ምሉእ ዓለም ክብል ኣይክእልን እየ፣ ኣብ ስዊስ ስለ ዘለና፣ መንግስቲ ስዊስ ዝወስዶ ዘሎ ዓበይትን ወሰንቲ ስጉምትታት ኣብ 11 ዓመታይ ኣነ ርእየ ኣይፈልጥን እየ። ስለዚ፣ ክሳብ ክንድዚ ሲሪየስ ምዃኑ ክንፈልጥ ክንክእል ኣለና። ስለዚ እቶም መንግስታት ዝህቡና ዘሎ ሓበሬታ ካብ ደቃቓ ክሳብ ዓባይ ብግልና ክንገብሮ ንኽእል፣ እቲ ከምዚ ግበር ከምዚ ኣይትግበር ክብሉ ከለዉ ብሲሪየስ ክንወስዶ ከም ዘለና፣ እቲ ሕማም ምናልባት፣ ናይ ቀታልነት ዓቕሙ ትሕት ዝበለ እኳ እንተኾነ ስቲል ይዓቢ ኣሎ። እሱ እውን ያ። ከም ካልኦት፣ ሲዝናል ፍሉ እዩ ነይሩ፣ እቲ ናይ ምቕታል ዓቕሙ እውን ግን እናወሰኸ ይመጽእ ኣሎ እዚ። ስለዚ ምስ ካልኦት ናይ ግዝያዊ ሰዓላት ኣወዳዲርና ክንሪኦ የብልናን። ምኽንያቱ ብርቱዕ ናይ ምልባዕ ዓቕሚ ኣለዎ፣ መድሃኒት የብሉን፣ እንደገና እቲ ኣውትብሬክ ድማ ይሕይል ስለ ዘሎ ልክዕ ከምቲ ንንገሮ ዘለና ሲሪየስ ጌርና ክንሪኦ ከም ዘለና ክሕብር ይፈቱ። ብዙሕ እዩ ብዛዕባኡ ክበሃል ዝኽእል፣ ግን ናባና ዝምልከት እዚ ኢና ክንሕዝ ዘለና ኢለ ኣለኹ። ያ፣ ብጣዕሚ ጽቡቕ መብርሂ እዩ። ብዛዕባ ሰዓልሲ ኩልና ንሓምም ኢና። ያ። ሰዓል ከኣ ልክዕ ከምቲ ንከናኸና፣ ነዚ እውን ቅድሚ ኣብቲ ቫይረስ ኣብ ነብስና እንታይ ድበሃል ከይገበር ከይሰዓረረ እንከሎሲ ክንከናኸኖ ንኽእል ኢና ማለት እዩ። ኤግዛክትሊ። ዋላ ምሻሎ ከምዚ እቲ ንጥንቀቐሉ ጥንቃቐታት ብዙሕ ነገር ኣሎ፣ ኢድና ክንሕጸብ ከም ዘለና፣ ያ። እቲ ስእልታት ዝወርድ ዘሎ ማለት እዩ። ያ። ኣብዚ ግዜ እዚ ኣነ ሓንቲ ከኣ ዝረኣኽዋሲ፣ እቲ ኮሮና ቫይረስ ኣብዚ ሕጂ እዚ ብጣዕሚ እቲ ቫይረስ፣ ኣመና ተጋኒኑ መጺኡ ኣሎ። ከም ያ። ሰዓል ኣይኮነን ዘሎ። ያ። ካብ እንስሳታት እውን እዩ መጺኡ እዩ ዝበሃል። ያ። ሕጂ ብዛዕባ እስከ ቁሩብ ንእሽተይ ትንክፍ ኣብለለይ። ያ፣ ኩሎም ኮሮና ቫይረስስ ካብ ዝተፈላለዩ ዓይነት እንስሳታት እዮም ዝመጹ፣ ናብ ሰብ ይመጹ ማለት እዩ። ሕጂ ካብ እንስሳ ስለ ዝመጸ ኣይኮነን ሓያል ኮይኑ እዚ ቫይረስ እዚ። ስቲል እቲ መጀመርያ ኣብ ቻይና ክመጽእ ከሎ ዝነበሮ ናይ ደረጃ ኣቀታትላ ኣብ ክልተ መቓቒሎም እዮም ዝርእይዎ። እዚ ሕጂ ኣብ ኤውሮጳ መጺኡ ዘሎ ንኣብነት እቲ ቅልል ዝበለ ክፋል ናቱ እዩ፣ ናይ ምቕታል ዓቕሙ ቁሩብ እቲ ትሕት ዝበለ እዩ መጺኡ ዘሎ እዩ ዝበሃል ዘሎ። ስለዚ እቲ ኮሮና ቫይረስ፣ ልክዕ ከም ኣብ ናይ ስርዓተ ምስትንፋስ እዩ ጸገም ዝፈጥር ዝያዳ። ስለዚ እንታይ ክንገብር ኣለና? ኢድና ክንሕጸብ ኣለና። ኣብ ዝኾነ ቦታ ከይድና ዝተንከፍናዮ ኣብ ኢድና ክጸንሕ ይኽእል እቲ ቫይረስ ማለት እዩ። ኣብ ኣፍንጫና ወይ ኣከባቢ ዓይንና ክመጽእ ከሎ እዩ ናብ ኣካላትና ዝኣቱ። ስለዚ ብዝተኻእለ መጠን ኢድካ ክትሕጸብ ኣለካ 20 ሰከንድ። ትማሊ ከማን ሓደ ዶክተር ኣብ ሓበሬታ ይህብ ነይሩ። እታ 20 ሰከንድ ምሕጻብ እቲ ኦሞ እዩ ዝቐትሎ። ስለዚ እቲ ሳሙና ትገብረሉ ንሱ 20 ሰከንድ ኣብ ኢድካ፣ 20 ደቂቕ ኣይኮነ፣ 20 ሰከንድ ክጸንሕ ኣለዎ። ንሱ እዩ ዝቐትሎ። ኢድካ ክትሕጸብ ኣለካ። ንኻልኦት ሰዓል እውን ኤግዛክትሊ ከምኡ ጌርካ ክትከላኸሎም ግን ስለ ዘይቀትሉ ዝነበሩ ኣይንግደሰሎም ኢና ነርና። እዚ ግን እቲ ናይ ምልባዕ ዓቕሚ ሓይሉ ስለ ዘሎ፣ ብፍላይ ድማ ንኣብነት ኣብ ስዊስ ካብ 1000 ናብ 2000 ደይቡ ኣሎ። ኣብ ነፍሲ ወከፍ ሃገር ኤውሮጳ እውን ክትሪኦ ከለኻ፣ ዓብዪ ወሰኽ እዩ ዝገብር ዘሎ። ስለዚ እቲ እቲ ሕክምና ክከናኸንዎ ይኽእሉ እዮም። እቲ ጸገም ግን ኩሉ ሰብ ብሓደ እንተሓሚሙ ዓቕሚ የለን ክትከላኸሎ። That's why ቤት ትምህርትታት ጠጠው ኣቢሎሞ ዘለዉ፣ ካልእ ስፖርታዊ ንጥፈታት፣ ካልእ ቁጠባዊ ንጥፈታት፣ ብዙሕ ነገራት እዮም ጠጠው ኣቢሎም ዘለዉ። ስለዚ እዚ ሓደ ጥንቃቐ ክኸውን ከሎ፣ ካልኣይ ድማ እቲ ምልባዕ ዓቕሙ ክብርትዕ እውን ይኽእል እዩ። ስለዚ ካልእ ሜጀርስ እውን ክንወስድ ኣለና። ብዝተኻለ መጠን ንዝተወሰነ ግዜ ከንቀሳቕሰና ዝኽእል ኣስቤዛታት፣ ንኣብነት ንሕና ሓበሻ ስለ ዝኾንና ንዑ ክጠቕመና ዝኽእል እንታይ ኣሎ? ሓሪጭ ንወስድ ማለት እዩ። ሓሪጭ ከነቐምጥ ክንክእል ኣለና። እቲ ካልእ ኩሉ ኣብ ዝተፈላለየ ሜድያ ተነጊሩ ኣሎ። እቲ ብፍልይ ዝበለ ንሕና ክንገብሮ ዘለና ግን ኣስቤዛታት ንዓና ዝኸውን ክንወስድ ክንክእል ኣለና። ክንዲ ምንታይ ኣስቤዛታት ክብል ኣይክእልን እየ ሕጂ። It's very different. But ግን ኣስተውዒልና ክንርኢ ክንክእል ኣለና። እቲ ንዓና ቤዚክሊ ከድልየና ዝኽእል ክንሕዝ ክንክእል ኣለና። ኣብ ስዊስ እውን ሕጊ ኣለዎም። ከምዚ ናይ ሕጂ ጸገም ከይመጸ ጥራይ ዘይኮነሲ ዝያዳ ዝኾነ ዕንወት ክመጽእ ስለ ዝኽእል ኢመርጀንሲ ዝኸውን ንዓኻ ከተቐምጥ ክትክትል ኣለካ። ዝያዳ ንስኺ እውን ብዛዕባኡ ትርኢ ኣለኺ፣ ትፈልጥዮ እንተለኩም ክትውስኸሉ ትኽእል ኢኺ። ያ፣ ጽቡቕ መብርሂ፣ ብጣዕሚ ጽቡቕ እዩ እቲ ዝተዛረብካዮ። ብዛዕባ ኣነ ኸኣ እንታይ እስከ ብዛዕባ መድሃኒት ከ ወይ ክታበታት እንታይ ይስራሕ ኣሎ? ብዛዕባኡስ ብዙሕ ግዜ ተንብብ ኣለኻ፣ ዋላ ንስኻ እውን ኣብቲ ከምኡ ዓይነት ካምፓኒ፣ ናይ መድሃኒት ተፍሪ ካምፓኒ ኢኻ ትሰርሕ ነርካ ቅድሚ ሕጂ። እስከ ብዛዕባኡ ከ ገለ በለና። የስ፣ ሕጂ ኮሮና ቫይረስ ልክዕ ከም ካልኦት ሕማማት ቅድሚ ሕጂ እውን ኣብ 2002 ኣቢሉ ካልእ ዓይነት ሳርስ ከምኡ ዓይነት ካብቲ ዓሌት ናይ ኮሮና ቫይረስ ዝመፀ ብርቱዕ ለበዳ መፂኡ ነይሩ እዩ። ስለዚ እዚ ሓድሽ ቨርሽን ናቱ እዩ ሕጂ መፂኡ ዘሎ ማለት እዩ። መድሃኒት ክርከቦ እዩ ብርግፅ። ኢንፋክት ዓብዪ ውድድር እዩ ዘሎ ኣብዚ ግዜ እዚ። መን ረኸቦ እቲ መድሃኒት? ልክዕ ከምቲ ንሕና ብሕማማት ንሰግእ ዘለና ነተን ፋርማሲቲካል ካምፓኒስ እዚ ዕድል ናይ ቢዝነስ ግዜ እዩ። ስለዚ ንሳቶም ከም ሲሪየስ እዮም ዝርእይዎ። እዚ ዓቢ ዓቢ ሬስ እዩ ዝካየድ ዘሎ። ርግፀኛ እየ ሳይንቲስትስ ይድቅሱ ኣለዉ። ላይክ ኦቨርታይም ይሰርሑ ኣለዉ። ብቐዳማይ እውን ሓደ ዶኩመንታሪ ሪአ ነይረ። ብርቱዕ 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 ቃልሲ ዝካየድ ዘሎ። ገለ ገለ ካምፓኒታት ብፍላይ ቀሪበን ኣለዋ ይበሃል ኣሎ። ሕጂ ክልተ ዓይነት እዩ እቲ መድሃኒት ናቱ። ሓደ መድሃኒት ናቱ ክታበት እዩ፣ እቲ ንነዊሕ ክሕውዝ ዝኽእል ማለት እዩ። ክታበት እዩ እቲ ቀንዲ ዝድለ ዘሎ፣ ንሱ ግን ግዜ ይወስድ እዩ። ስለዚ ነቲ ግዜያዊ ምልባዕ ነቶም ሕሙማት ክሕውዝ ዝኽእል መድሃኒት ከ ክትፈጥር ኣለካ። ስለዚ ገሊኦም ናብ ክታበት ጸቒጦም ይኸዱ ኣለዉ፣ ገሊኦም ከኣ ናብቲ ግዜያዊ መድሃኒት ማለት እዩ ከሕውዮ ዝኽእል ነቲ ዝሓሚሙ ዘሎ ሰብ። ሕጂ ሓንቲ ካምፓኒ ብፍላይ ኣብ ውሽጢ ሰሙናት እውን ክኸውን ይኽእል እዩ እቲ መድሃኒት ትብል ኣላ። ዳርጋ ተቐራሪቦም ኣለዉ። ሕጂ ቤን ትርእዮ እቲ ብርክታት ናተን ከማን ንላዕሊ ገጹ ይኸይድ ኣሎ። ምክንያቱ 10% ናይ ዝበዝሐ ካምፓኒታት ብርኪ ንታሕቲ ከይድ ከሎ ናይዘን ካምፓኒታት እዚኣተን ግን ብርኪ እናኸበረ ይኸይድ ኣሎ። ምክንያቱ መድሃኒት ደፍርያ። ኖ፣ ናይዘን ነዚ ናይ ኮሮናቫይረስ መድሃኒት ክረኽባ ቀሪበን ዘለዋ። ምክንያቱ ብዙሕ መክሰብ ክገብራ ስለ ዝኾና ድሮ ሕጂ ክትገዝኦ ኣለካ እቲ ብርክታት እዩ ዝበሃል። ኣነ ሕጂ ንኸምኡ የተባብዕ የለኹን፣ ካልእ ኣርእስቲ እዚ። ግን ድሮ ኣብቲ ማርኬት ናተን ብርክሲ ሓፍ ክብል ጀሚሩ ኣሎ። ናይ ገለ ሓንቲ ጊልያድ ትበሃል ካምፓኒ 10% ንላዕሊ ከይዱ ኣሎ። ስለዚ ብዙሕ ትፅቢት ተገይሩላ ኣሎ። ዋላ እቲ I think World Health Organization ይመስለኒ ከማን ተስፋ ሂቡ እቲ መድሃኒት ክሰርሕ ዝኽእል ኢልዎ ኣሎ መስለኒ። ስለዚ ብዙሕ ፃዕሪ ዝካየደሉ ዘሎ፣ ኣብ ሓፂር ግዜ ኣብ ውሽጢ ሰሙናት መድሃኒት ክርከብ ይኽእል ይብሉ ኣለዉ። ብኻልእ መመርመሪ ናይቲ ሕማም መፍለጢ ድሮ ፕሬዚደንት ትራምፕ ከማን ተዛሪቡ ነይሩ። ናይ ቀደም ዝሰርሓላ ዝነበርኩ ካምፓኒ ረኺባ ኣላ ኦልሬዲ ብኸመይ ክምርመር ከም ዝኽእል እቲ መድሃኒት። ምክንያቱ ቅድም ክትፍትኖ ክትምርምሮ ክትክእል ኣለካ። እቲ ናይ መርመራ ዓቕሙ እውን ኣገዳሲ እዩ። ስለዚ እሱታት ድሮ ከማን FDA ኣፕሩቭድ ገይርዎ ኣብ ዕዳጋ በፂሑ ኣሎ ማለት እዩ። እንታይ ንማለት እዩ? እቲ ሕማም ክፍወስ ዝኽእል እዩ። እቲ ብርታዐ ናይቲ ሕማም ወይ ገለ ኣይኮነን፣ ግዜ ስለ ዘይሃቦም ዘሎ እዩ እምበር መድሃኒት ክርከቦ እዩ። ጥራይ ክሳብ እቲ መድሃኒት ዝርከብ እቲ ዝበሃለና ዘሎ ከም ሲሪየስ ወሲድና ስጉምትታት ክንወስድ ኣለና። ግን ኣምላኽ ካሎ ኣብዚ ቀረባ ግዜ እቲ መድሃኒት መፂኡ ነቶም ሓሚሞም ዘለዉ ዓቢ ደገፍ ክገብር፣ ነቲ ለበዳ ድማ ጠጠው ዘብሎ ክኸውን። ብጣዕሚ ጽቡቕ፣ ብጣዕሚ ጽብቕቲ መብሬት እያ። ብጣዕሚ ፈትያ፣ ደስ ኢላትኒ። እንታይ ከ ንሕና ኸ ምሻሎ ብግልና ዝኾነ ነገር ክንሕዞ ወላ ከምዚ ጥረ ገንዘብ ድዩ ገለ መለ ብዛዕባኡ እስከ ንእሽተይ ማዕዳ ኸኣ የድልየና እዩ። ንእሽተይ በለና ኢኻ ብዛዕባ። ያ፣ ብጣዕሚ ጽብቕቲ ሕቶ እያ እዚኣ። ኢንፋክት እንታይ ይበሃል ኣሎ ብዓይኒ ቁጠባ ክንሪኦ ከለና እዚ ኮሮና ቫይረስ ቁጠባዊ ሪሰሽን ዝበሃል እንታይ ማለት እዩ? ቁጠባታት ወሪዶም ኣለዉ። ንታሕቲ ወሪዶም ኣሎ ብሰንኪ እዚ ፍርሂ ኣብ ሰባት ዘሎ ምስቲ ሃገራት ዶባተን ዝዓፅዋ ዘላ። ስለዚ እቲ ንግዲ ይካየድ ስለ ዘየለ እቲ ቁጠባ ዝሒሉ ኣሎ። እንድሕሪ ነዊሕ ቀፂሉ ስሎው ዳውን ዘሎ ሕጂ ሪሰሽን ክኸውን ይኽእል እዩ። ሪሰሽን እንድሕሪ ኣትዩ ኣብ ሓደ ሃገር ከዓ እንታይ ማለት እዩ? ኣውቶማቲካሊ ብዙሕ ሰብ ካብ ስራሕ ክስጎግ እዩ። ስለዚ ብጣዕሚ ጥንቃቐ ከድልየና እዩ ንዓና። ምናልባት ብፍላይ ኣብ ኣሜሪካ ንዘሎ ሓበሻና ብፍላይ ዋላ ኣብ ኤሮጳ እውን ንዘሎ ግን ቀዋሚ ስራሕ ንዘይብሉ ብሰዓታት ዝኽፈል ሰብ ቀልጢፎም ንዖም ክኣልዩ ስለ ዝኽእሉ ቀዳማይ እኹል ዝኾነ ኢመርጀንሲ ፋንድ ክህልወና ኣሎ። እንታይ ማለት እዩ ኢመርጀንሲ ፋንድ? ብውሕዱ ናይ 3 ወርሒ፣ ናይ 4 ወርሒ፣ ን6 ወርሒ ነቲ መሰረታዊ ገዛ ክራይካ፣ ናይ ሕክምናኻ፣ ናይ ገለመሌኻ፣ ናይ መግብኻን ንዓኻ ንስድራኻን ክኽእለካ ዝኽእል ገንዘብ ካሽ ከማን ክኸውን ኣለዎ። ብቐረባ ሽግራትካ ክትፈትሓሉ ትኽእል ክትሕዝ ክትክእል ኣለካ ብዝተኻለ መጠን። It's very very important። ምክንያቱ ከምዚ ሕጂ ክመፅእ ከሎ እቲ ቁጠባ ከምዚ ቮለቲሊቲ ኣለዎ፣ ላዕልን ታሕትን ላዕልን ታሕትን ይብል ኣሎ። እንድሕሪ ብከምዚ ቀፂሉ ስሎው ዳውን ክኸውን እዩ፣ ሪሰሽን ክኸውን እዩ። ካምፓኒታት ከዓ ኣብ ሾርት ተርም ሪኣክት ክገብራ እንተኮይነን ሰራሕተኛታት እየን ዝሰጓ፣ ምክንያቱ ዋጋ ናተን ኮንትሮል ክገብራ ኣለወን። ስለዚ ድሮ ዓበይቲ ሜጀርስ፣ ዓበይቲ ካምፓኒታት ናይ በዓል ትራቨል ካምፓኒስ፣ ክሩዝ ዝበሃል እዚ ናይ ባሕሪ፣ ሆቴልስ ዓብዪ ፅልዋ ገይርሎም ስለ ዘሎ ኣብዚ ሓፂር ግዜ ብዙሕ ሰብ ክኣልዮም፣ ሬስቶራንታት ብዙሓት ሰብ ከውፅኣ እዮም፣ ምክንያቱ ይሰርሑ የለዉ። ኣብ ገለገለ ሃገራት ክዕፀዉ ከም ዘለዉ ተኣዚዞም ኣለዉ። ስለዚ ንሕና ኸ እቶም ሓበሻ ኣብቲ ዝተሓተ ደረጃ ስለ ንሰርሕ ዘለና ልዕሊ ካልኦት ዕትብ ኢልና ክንሪኦ ክንክእል ኣለና። ዋላ ባንክ ገንዘብ ተለና እውን ብጥረ ገንዘብ እውን ኣብ ገዛና ክንሕዝ ኣለና። ሓደ ከከም ዓቕምኻ ከከም በይንኻ እንተኮይንካ ዘድልየካ ምስ ስድራ እንተኮይንካ ካሽ ኣብ ኢድካ ክትሕዝ ኣለካ። ከምኡ እውን ኣስቤዛታት ስቕ ኢልካ ብምሉእ ገንዘብካ ኣስቤዛ ክትገብሮ የብልካ። That's also a mistake። ስለዚ ገደብ ዘለዎ ኣስቤዛ ከንቀሳቕሰካ ዝኽእል ኣብ ኩሉ ዓይነት ክጠቕመና ይኽእል እዩ ዝበልካዮ ወይ ዝበልኩሞ ከተዋህልሉ ክትክእሉ ኣለኩም። ብኩሉ ድማ ተቐሪብና ክንፀንሕ ክንክእል ኣለና። ካልኣይ ኣብኣ ግን ከጠንቅቓ ዝደሊ ርዒድና ካብ ብዙሕ ነገር ክንተርፍ የብልና። እዚ ከምዚ ዓይነት ኣውትብሬክ ናይ ሕማማት ገለመለ ዳርጋ ክንደይ ግዜ መፂዋ እዩ ዓለም። That's nothing new። ስለዚ ዋላ ንግዚኡ ዝኾነ ኣብቲ ቁጠባ ይኹን ኣብቲ መነባብሮ ናይቲ ሰብ ዝኾነ ስግኣት ተፈጠረ መወዳእታ ዓለም ኢልካ ክትወስድ የብልካ። It's not like that። ስለዚ ጥንቃቐ ሓደ ነገር እዩ። ተሸቢርካ ንኻልእ ትንተናታት ምሃብካ ካልእ ነገር እዩ። ስለዚ ከም ዘለዎ ከምቲ ንበሃሎ ዘለና ዕትብ ኢልና ዘድሊ ስጉምትታት ወሲድና ብሬቭ ብትብዓት ብጥንቃቐ ነብስና ክንኣልን ነቲ ነገር ክንሪኦ እየ ዘተሓሳስብ። ያ ብጣዕሚ ኣነ እውን ከምኡ እየ ዝብል። ምክንያቱ ስትረስ ጌርካ ነዚ ሕማም እዚ መፂና ኢልካ ስትረስ ጌርካ ሲ ተምፅኦ ለውጢ የለን። ነቲ ዝመፀ ነገር ሲ ምሻሎ ብሜላ ተበላሒትና ሲ ክንስዕሮ ክንክእል ኣለና። ንክንስዕረና ሲ መገዲ ክንከፍተሉ የብልና። ድሕሪ ስትረስ ጌርና ኣለና ሲ ኦልሬዲ እሱ እውን ኣብ ውሽጥና ኣትዩ ክስዕረና ይኽእል እዩ። ምክንያቱ ዘይተደለየ ሕማም እውን ክነምፅእ ንኽእል ኢና ማለት እዩ። በቲ ዝወሃበና ዘሎ ልክዕ ከምቲ ሰዓል ሓሚምና ንከላኸላ ንሰዓል ልክዕ ነዚኣ እውን ኣብ ገዛና እንዳማሞቕና ገለመለ እንዳ ኣራንሺ ድዩ ሌሚን ድዩ እንዳዓጠና ገለመለ ክንከናኸኖ ንኽእል ኢና ዝብል ሓሳብ ኣለኒ ኣነ ማለት እዩ። ሓንቲ ከዓኒ ክብላ ዝደለኹ ኮሮና ቫይረስን ምስ ቁጥዓ ኣምላኽስ እንታይ ዘራኽብ ኣለዎ? ኣብኣ እንከለኻ ከዓ ብዛዕባ ኣብ ሃገርና ከዓ ምሻሎ ኣብ ኩሉ ኣፍሪቃታት ተሰዲዶም ኣለዉ ብዙሓት ኣሕዋት ማለት እዩ። ኣብኡ ኸ እንታይ ክንገብር ንኽእል? ንስድራና ኣነ ንገዛና ደው ኢለ ምስ ነገርክዎን እንታይ ኢልካ ኸ ሰብ ሰላም ኣይትበል ሰብ ሰማዕ ኣይትሰዓም ይብለናኒ። በዓል ዓበየስ ዓበየ ዕብይ ዝበለት እያ ጓል 80 ኦልሬዲ ኣትያ ኣላ። ኣደይ እውን ከምኡ ትብለን ነይራ። ሕጂ ብዛዕባኡ ኸ ከመይ ዓይነት ትርር ኢልና ንስድራና እንታይ ክንገብር ንኽእል ምስኦም ከ? እዚአን ክልቲአን ሕቶታት ኣስፋሕ ኣቢልካ ክትገልፀለይ ደስ ምበለኒ ነይሩ። I think ብጣዕሚ ፅቡቓት ሕቶታት እየን ክልቲአን ከማን እዚኣተን። መጀመርያ ኩሉ ግዜ ንሕና ንዝመፀ ሕማም ናብ ኣምላኽ ወይ ናብ ሓጢኣት ወይ ናብ ገለ ኢና ነፀጋግዖ። ከምዚ ቁጥዓ ኣምላኽ ወይ ገለ መለ ኢልና ነፀግዖ። እንታይ ማለት እዩ? ሓይሊ የብልናን ማለት እዩ። እቲ ፓወር ናትና ሲ ፓወርለስ ንኾን ቀልጥፍ ኢልና። ኩሉ ግዜ ዝመፀ ፀገም ናይ ካልእ ነገር እምበር ሓላፍነት ኣይንወስድን ኢና። እንታይ ማለት እዩ? እዞም ምዕራባውያን ዓለም በዚኣ እዮም ዝሕጉሱና። ምስ መፀ እጅግኦም ሰብሲቦም እዮም ዝገጥምዎ ነገራት። ንሕና ኸ ናይ ኣምላኽ እዩ፣ ቁጥዓ ኣምላኽ እዩ፣ ገለ መለ ገለ። ኖ፣ እዚ ሕማም እዚ ልክዕ ከም ካልኦት ሕማማት እዩ። ከምታ ዘለዋኻ ምክንኻን የድልዮ። ኣገባባት ነጊሮምና ኣለዉ። ክሳብ እቲ መድሃኒት ዝርከብ ይነግረኪ ፀኒሐ ከመይ ይቀዳደሙሉ ኣለዉ። ንዑ ንምፍታሕ ስቕ ኢልካ ኢድካ ሂብካ ገለ ዶ ገለ ዶ ገለ ዶ ኢልካ ከተሻላሽሎ ዘይኮንካስ ሕማም እዩ። ልክዕ ከም ካልኦት ሕማማት ዋላ እቶም ብርቱዓት ሕማማት እውን መድሃኒት ይፀዓረሎም ኣሎ እዩ። ስለዚ ክሳብ እቲ መድሃኒት ዝርከብ ልክዕ ከምቲ ዝብሉና ቤተክርስትያን ኣይትኸይድ ኢሎምካ ኣይትኸይድን ኢኻ። ዋይ? ምክንያቱ ኣብኡ እንተተኣኪብካ ነቲ ሕማም ተብሎ ኣለኻ። ቤተክርስትያን ኣምላኽ ኣለዎ ኢልካ እንተኸይድካ ግን ንኣምላኽ ኢኻ ትፍትኖ ዘለኻ። ምክንያቱ እሳቶም እቲ ሕማም ኣብ እኩብ ሰብ ይመሓላለፍ ተኢሎምካ ኣብ ገዛኻ ኮይንካ ጸሊ። There is no problem with that። ንዝተወሰነ ግዜ ኣብ ገዛኻ ኮይንካ ምጽላይ ፋይን። ስለዚ ኣብ ዝበልዋ እቲ ኢንስትራክሽንስ እቲ ሓበሬታ ተቐቢልና፣ ሓበሬታ ጠሓስቲ ሰባት ኢና ንሕና ሓበሻ። ኩሉ ግዜ በንጻር እዩ። ዋላ ንጥቕምና ዝኾነ ዕሽሽ ኢልና ኢና ንሪኦ። ሕጂ እዚኣ ድማ ምስታ ናይ ዓድና ዝበልክያ ፐርፌክት እያ። ኣነ እውን ደዊለ ነይረ ገዛ፣ ኣደይ ከምኡ ኢላትኒ፣ ዋዕ ሰላም ኢልካ ሰላም ኣይትበል፣ ምስ ሰብ ኣይትሓወስ፣ እዚኣስ ኣይትኸውን እያ ገለ ትብለኒ ነይራ። ወይ ተዛሪበ እያ። ብዝኾነ ብፍላይ ነቶም ዓበይቲ ድማ እቲ ሕማም ቀንዲ ኣብኦም እዩ ሓይሊ ዘለዎ። ዓበይትን ፕሪኮንዲሽንስ ዘለዎም ወይ ከዓ ዝኾነ ናይ ሽኮርያ ድዩ ናይ ካልእ ዓይነት ሕዱር ሕማም ናይ ሰናቡእ ገለ ዘለዎም ንዖም እዩ ዝያዳ ዝጸሉ። ስለዚ እሳቶም ካብ ማንም ንላዕሊ ክግደሱ ስለ ዘለዎም ደዊልና ፕሊዝ ነቶም ኣሕዋትና፣ ሓወይ ከማን ከምኡ ኢለ ነጊረዮ፣ ክለተ ዋላ ንገሌና ከማን የፋኹሰና በዚሕና ኣለና ኢለኒ። ሕጂ እንታይ ማለት እዩ? ሸለልትነት ኣለና ንሕና፣ ብሸለልትነት ኢና ንህሰ። ስለዚ ኣሕዋትና ብዙሓት ኣብ ኢትዮጵያ ናብ ሱዳን ኣለዉ፣ ኣብ ክልቲኤን ሃገራት ድማ እቲ ሕማም ኣሎ፣ ድሮ ተራእዩ ኣሎ። እቲ ምልባዕ ናቱ ብርቱዕ ክኸውን ከም ዝኽእል ምስቲ ብዝሒ ሰብ ርኢኻ ማለት እዩ። ስለዚ ደዊልና ሓላፍነት ወሲድና ተጠንቀቑ ክንብሎም ክንክእል ኣለና ፐርሶናሊ ማለት እዩ። ከምኡ ድማ ናብ ኤርትራ እውን ብርግፅ ካብ ኢትዮጵያ ብዙሕ ሰብ ይንቀሳቐስ ስለ ዘሎ፣ ብኤርፖርት ከዓ ኩሉ ግዜ ሰብ ስለ ዝኸይድ፣ ኣብ ኤርትራ እውን ኣትዩ ክህሉ ስለ ዝኽእል፣ ነቶም ኣብ ኤርትራ ዘለዉ ውልቂ ብውልቅና ደዊልና፣ በቲ ማስ ሚድያ ይንገሮም ክኸውን እንድዩ፣ እቲ ህዝቢ ግን ኣይሰምዕን እዩ። ስለዚ ንስድራኻ ደዊልካ ባዕልኻ ተጠንቀቑ፣ ጥንቃቐ ዝመስልዎ የለን ምባል ኣገዳሲ ኮይኑ ይስምዓኒ። ልዕሊ ኩሉ ከዓ ንሕና እውን ልክዕ ከምቲ ንብሎ ዘለና ንስኽን ክንጥንቀቕ ከም ዘለና ንዘራረብ ኣለና። ኣብ ኩሉ ትኸዶ ኣስተውዒልካ ካብ ሰብ ሜትሮ ርሒቕካ ክትዕልል ኣለካ፣ ሰላምታ ክትወግድ ኣለካ ዋላ ምስ ትፈትዎም። ስለዚ ከምዚኣ እንተጌርና እቲ ሕማም ኣይ ቲንክ ኣብ ቁፅፅር ክኣቱ ይኽእል እዩ ኣብ ዝተወሰነ ግዜ። እዚ ከዓ እቲ ኩሉ መንግስታት ናይ ዓለም ዝፅበየና ዘሎ። ያ ብጣዕሚ ፅብቕቲ፣ ምክንያቱ ሓላፍነት ክንወስድ ክንክእል ኣለና። እቲ ሓላፍነት ከዓ ንዓይ፣ ንዓኻ፣ ንዓኻትኩም ከዓ ንኩላትና ማለት እዩ። ሓላፍነት እንድሕር ወሲድና ነዚ ነገር እዚ ክንስዕሮ ቀሊል እዩ ኢለ እየ ዝኣምን ኣነ። እዚኣ ሎማዓንቲ ዘምፃናያ መደብ ብዛዕባ ኮሮና ቫይረስ እያ። ስጋብ ፍጻመ መደባትና ስለ ተኸታተልኩምና ብጣዕሚ ካብ ልቢና ነመስግነኩም። ኣብ ካልእ ትሕዝቶ ብኻልእ ኣርእስቲ ክንመጻኩም ኢና። ሰሰናዩ፣ እግዚኣብሔር ከኣ ምሕረቱ ይልኣኸልና። ቻው፣ ሰሰናዩ። ቻው።